lamache lama lamache lama lamache kita sala ganyache lama lamache lama lamache nafsi lama lamache lama lamache lama lamache kita sala ganyache lama lamache lama lamache የደረቋጥንቲ ዓለም ለሞልኛል ሰዋይንም ደግሞ ጌታ ሞልቶልኛል በሞት ጥላ ብሄድ የቱ ያስፈራኛል ልዑል እረኛዬ መኖሪያዬ ለእግዚአብሔር ሰላም ለአሁን ይሁን ተፈላለይ ቦታ ሆይኩም እነዚህ ፕሮግራም ትካታተሉ አደ ዘሕጉስ ዜና ይዘልኩ መጽእ ያለሁ ኬብሮን ኢንተርናሽናል አፖስትሊክ ሚኒስትሪ ከሙድማ አብዘሎና የክራይስት ኦፖርቹኒቲ ሚኒስትሪ አዲስ አበባ ዘለው አብዝ ሆነ ሁሉ ይዘፈነ ናይ ትምርቲ ናይ ኃይለ ግዜ ተዳንዩ ነው አባዋሪ አነሽ አቦና መንሰቦና ሰላም አዲስ አበባ አትይሎ ስለዚህ ኮንፈረንስ ድምጽ ደለው ሶኒ እንደቻተ አሰርተ አሰርተ አለ ከብሰዓት ክልተ ጀሚሩ ኮንፈረንስ አብ ጎፋ ማለት ማጣብ ተቀን ማጅዝ ነበሮ አብ ኮንፈረንስ ከሎ ናይ ኩል ቃፍ እድማት በፍላይ በፍላይ ዘሃበ ሙሰባት ተፈራሊ አብ ጭንቀት ማሰር ተንዘለው ጎይታ ካ ዘይ በጡ ሰባል ሄስኩሞ አዲንኩሞ ምጹ ስካት ኩራት ምኩል ሀት ጎይካ ሰላም ለአፈም አስተፈላሊ ፍርና አድ አለም ኮይኩም ለዛ ቪዲዮ ዚ አትካታተም ደለሁ ቅዱሳን ላይ እግዚአብሔር ሰባል በዚ አብ ከተማ አዲስ አበባ በኬብሮን ዓለም ለማዊ ታዋሪው ቤተክርስቲያን አብ ጋድ ኤምባሲ ጎፋ ማለት ከባብ ጎፋ ዘለው አሊ መንፈሳዊ ኮንፈረንስ አለ ለናለና መንፈሳዊ ትምህርት ለው አይፎሲ ናይትን ቢት ስፔሻሊ ወይታ ዘቆበል እስኩም ናፍት መደብት ሞቱ በዘጋጣም ለቅድመኩም አፖስትል ሄነሽን ናምድር ኢትዮጵያ ከተማ አዲስ አበባ መጽናለው አግ መቀሳስ ናይ መንፈስ ቅዱስ ከምዘኸው አይጠራጠርኝ እግዚአብሔር ምሳኸው ዝመጽ ዘሎ ሶኒ ሶልስ ሮበር ማለት ለት ሻዓት አሰርተ አሰርተ ሐደ ወአንባ ባዛጣራ ተረንጂ ማለት ይ እግዚአብሔር በነገር ሁሉ ምሳኸው መንጻፉ ብሎ ሻሎም ናይ እግዚአብሔር ሰላም በክርስቶስ ኢየሱስ ናዓትኩም ይሁን ቅዱሳን አሜናይ ለዓለም ደለኹ በፍላይ ከዓ አብ ሀገረ ኢትዮጵያ ከተማ አዲስ አበባ ካባቢ አንደለው ሰባት ሐደ መንፈሳዊ ዕድመ ከቀረበ የመጽሔ ዘነኹ ቅድምት መንፈሳዊ ዕድመ ሕዋቴ ዘቅረብዎ ግን ካደ ከም ተቀዲመው ነገር የምፀኒሐ ክብሎ ከምዝደሊ ተደጋጋሙ ተዛሪብና ን24 ሰዓት ዝፍኖ ብርሃን ቲቪ ተጀሚሮ ኣሎ ካብ መይ ሓደ ጀሚሩ እዚ ብርሃን ቲቪ እዚ መዝሓዊስና ክንዛረበኩም ዝደለና ኩሉ ካትኩም ዳውንሎድ ትገብርዎ ብቅጥብ ስለ ዝደለና ከምኡ ከዓ ስለዝሓተትኩምን እዩ ብርሃን ቲቪ ኣብ ነሰከብ ሞባይል ኮነ ኣብ ገዛ ክትከታተሉ ሰለስተ ነገር የድሊ ምናልባት እቶም ኣንድሮይድ ዋት ኮን ኣፕል ፎን ትጥቀሙ ሰባት ብምልእኩም ኣብ ኣፕል ስቶር ኣትኹም ኤኤቢሲ ዳውንሎድ ድሕር ጌርኩም እዛ ኣፕ እዚ ክመፀልኩም ይኽእል እዩ እቶም ኣንድሮይድ ፎን ዘለኩም ከዓ ኣብ ዋት ኮን ጎግል ፕሌይ ኣትኹም ኣብኡ ድሕር ዳውንሎድ ጌርኩምዎ ነዚ ኤኤቢሲ ዳውንሎድ ተጌርኩምዎ ቀጥታ ኣብቲ ፌዝ ቻናል እንተኣትኹም ብርሃን ቲቪ ክትመፀልኩም ትኽእል እያ ስማርት ቲቪ ዘለኩም ከዓ ስማርት ኣፕ ድሕር ዳውንሎድ ጌርኩም ብቐጥታ ክመፀልኩም ይኽእል እዩ ማለት እዩ ምናልባት ኣብ ኤርትራን ኢትዮጵያን ዘለኹም ትድሕጉስ ነገር ናይ ዛ ቴሌቭዥን 24 ሰዓት ብርሃን ቲቪ ኣብ ሙሉእ ዓለም ተፈንያ ደላ ልቺ ከይዳ ልቺ ጠፊኣ ንብጌርና ኢና ብደዋል ሓደ ኢንተርኔት ኣክሰስ ከማን ቀጥታ ብቴሌቭዥን ክትርእይዎ ትኽእሉ ኢኹም ሼር ኢት ብምጥቃም ሓደ ክልተ ሰብ ድሕር ዳውንሎድ ገይሮሞ ሼር ሼር እንዳገበርኩም ክትጠቀሙ ትኽእሉ ኢኹም ወይ እውን ከምዚ ራውተር ዝብሉ ነበርና ቀደም ኣብ ቴሌቭዥንኩም ኣብ ጎና ንእሸይ ተኣቶላ ራኩ ወይ ከዓ ፍላይ ቲቪ ንሕጠቀምኩም ከዓ ክመፀልኩም ይኽእል እዩ ማለት ብርሃን ቲቪ ናብቲ ኮንፈረንስታት ተመፂና ዕለት 9:11 ዝኸውን ደሎ ካብ ሰዓት 2 ፈረንጂ በዛ ዓዲ ቆጣፅራ ድሕር ምሳ ሰዓት ማለት እዩ ካብ ሰዓት 2 ብናይ ፈረንጂ ቆጣፅራ ኣብ ጋድ ኤምባሲ ኣብ ጎፋ ቅድሚ ሕጂ ንገብሮ ዝነበርና ጋድ ኤምባሲ ድሕሪ ድንቂ ኣደርጋ ቤተክርስትያን ብድሕሪ ዘሎ ማለት እዩ ኩሉ ካትኩም ዕድማት ይኹም ኣብቲ ዝህልወና ናይ ትምህርቲ ናይ ፈውሲ ናይ ምንጋፍ ናይ ምብፃሕ ግዜ ኩሉ ካትኩም እዩ ኣንወስቱ ኢልካ ሻሎም።